زبنايو عيبنا ندوي زبنايو ويعوتنا سرينايو عيبنا ندوي زبنكايا قدم زبنكايا ويعوتنا سرينايا عيبنا ندوي زبنايا عيبنا ندوي زبنايا لو معوتنا سرينايا عيبنا ندون عيبنا ندوي نتحيل عللنو نتجقنا دبرنو نتوعرو ذللالا نتحيل صحفلا سحر مدد ودد سختد عيبنا ندون عيبنا ندي عيبنا ندون عيبنا ندي طعم سمع طعم زينا سلام تخاتلتنا እዚ ቻነል ከመይ ትኾኑ ጽቡቕ ክትኮኑ ናይ ወትሮ ትምኒትናዮ ሎሚ እውን ከም ወትሩ ኣገደስቲ ወይ እውን ላይፍ ትሕዝቶ ናይ ኣቶ ቢንያ ናይ ቢኒ ግርማይ ኣብ ቱር ዲ ፍራንስ ስቴጅ 8 ዝግበር ኣገዳሲ ውድድር እዩ ዝካየድ ዘሎ 19 ኪሎ ሜትር ተሪፎም ኣሎ ኣክሰስ ኢነ ስለ ፀናሕኩ ብቐጥታ ክመፅእ ዘይከኣልኩ ናይ ሎሚ ውድድር ልዑል ኣገዳስነት ዘለዎ ውድድር እዩ ክኸውን ቢኒ ድማ ብዙሕ ትፅቢት እዩ ክግበረሉ ናይ ሎሚ ውድድር أكل أبكر ميت نود بينام ود قامتو تحريم الله يا what's going on يا ود قامتو نبيني تحريم خمزلو يو إنان رزلنا 10 شمنتنت بشوعات كيلومتر تريف الله بزولينا دلنا أبكر ميت حنتو جلا خيدالا 55 ሰከንድ ቅድሚት ከይድሎ ቀሊል ኣይኮነን ኣብ ገልጎል ግን ከርክብዎ ካ ዝኽእሉ እዮም ስለዚ ቢንያም ኣብቲ ዓባይ ጉጅለ ከም ዘሎ ኢና ንርኢ ዘለና እንተ መርሓባ ተኸታተልቲ ኣብ ህፁፅ ግዜ ስለ ዝኣተኹ I'm trying to update ክበኩም ወዲ ቢንያም ሓደ ወዲ ይቕሎ and we'll see ቢኒ ሎሚ ክጅምር ከሎ ውድድር ዝተዛረበ ከበኩም ቢንያም ሎሚ ገለ ካፕተን ትፅቢት ገይርለን ዘሎ ውድድራት ምዃና ንምፍላጥ ዝኣክል I think today is the most chance I have to win on the sprint because it suits me quite well. We also did a couple months ago recon for this stage and yeah, we are really looking forward together with my team. Yeah, I think So ቢኒ ሎሚ ኣብዛ ናይ ሎሚ ውድድር ተስፋ ኣለኒ እዛ ናይ ሎሚ ውድድር ንዓይ እትምችኣኒ ውድድር እያ እዩ ዝብል ዘሎ ምክንያቱ ኣብ መወዳእታ ዓቐበት ገጅፍ ብርቱዕ ዘይኮነ ዓቐበት ስለ ዘለዋ እቲ ዓቐበት እቲ ድማ ንዓይ ምስ ናተይ ክብደትን ሚዛንን ዝምጥን እዩ ብምባል እዩ ገሊፅዎ ዘሎ ኣምላኽ ይተሓወሶ ሓሳብ ልብኻ የስምረልካ ጥራይና ንብሎ ንሕና ካልእ ንብሎ የብልናን ከም ንሪኦ ዘለና እቲ ውድድር ናይ ብሓቂ ኣገዳስን መሳጥን እናኾነ እዩ ዝመፅእ ዘሎ and I hope ቢንያም እዛ ውድድር እዚኣ ትቐድዎ ትኸውን ምክንያቱ ኣብቲ ውድድር ኣብቲ ድምር ቁሩብ ድሕሪት እዩ ተሪፉ ዘሎ ስለዚ እታ ቀጠልያ ማልያ ናይ ሎሚ ከምኡ እውን ፅባሕ ክልቲአን ውድድራት ኣገደስቲ እየን ክኾና ንቢንያም and based on the results ኣብ ኢና ክንውስን 45 ሰከንድ ኣለዎ ክልቲኦም ዘለዎ ቅድሚት ከምዚ መዳይቦ ዘለዎ ግራዲየንት ዘለዎ 900 ግራዲየንት ዘለዎ ምድያብ ክህልዎም እዩ ዝብል ዘሎ ስለዚ ብኣ ደይቦም እዮም ክውድእዋ ኣብኣ ድማ ቢንያም እታ ትምችኦ እያ ጋንቱ ኣብ ፅቡቕ ናይ ብሓቂ ናይ ጋንታ ክፃወቱ ምዃኖም እዮም ዝንገር ዘሎ ስለዚ ፊንገር ክሮስ ይብሉ ብዛ ዓዲ እዚ ናይ ብሓቂ ያ ናይ ኢንተርማርሽ ሓደ ወዲቑ ያ ብትኽክል ናይ ብሓቂ ለለኩሉ ከይወደቐን ከይበለን ክውድኣ እዩ ትምኒትና and we are going to give you ነቲ ዘሎ update እናሃብኩኹም ክኸይደ
ቀሊል ውድድር ኣይኮነን ብዙሓት ጋንታታት ተፅቢት ዝገብራሉ ዘለዋ እየን ሓያላት ጋንታታት ኣብ ቅድሚት ኣለዋ ምድያብ ስለ ዘለዎ ድማ ፅቡቅ ፖዚሽን መሓዝ ኣገዳሲ ክኸውን ምክንያቱ ኣካል ናይቲ ውድድር ምውዳቕ እውን ስለ ዝኾነ ካብቲ ምውዳቕ ድሒኑ ፅቡቅ እንድሕሪ ከይዱ ተስፋ ኣለዎ እቲ ኮይኑ በቲ ክልተ ቅድሚት ስለ ዘለዎ ንሳቶም ክገብርዎ ዝኽእሉ ይደፉ ኣለዉ እዮም ፅቡቅ ገይሮም ይስዕቡ ኣለዉ እዮም ስለዚ we will see ዝኾነ እንተሎ ድማ ኣብዴት ናብኩም ክኸይደ 16.2 ኪሎሜትር ተሪፍዎም ኣሎ let's hope ኢንተርማርሸ ድማ ክደፉ ክኽእሉ ኣለዎም ስለዚ ነታ ጋብ ዘላ ከፅብብዋ እንተዘይክኢሎም it's not gonna be easy እቲ ፅርግያ ድማ ምሽ ኣሎ ከምዚ ናይ ቱር ዲ ፍራንስ ክትሪእዎ ከለኹም ብክልተ ፀጋምን የማንን ሰብ ዝመልኦ ከምኡ ዓይነት ውድድር እንዲ ዝካየድ ዘሎ መዓት ሰብ ዘለዎ ስለ ዝኾነ ንሓደጋ ከቃልዕ ዝኽእል ቦታ እዩ ስለዚ ኤግዛክትሊ ኣብታ ናይ 15 ኪሎ ሜትር ማርክ ቀሪቦም ኣለዉ ሕጂ and from here it's going to be a very interesting ንቢንያም ኢንተርማርቼ ኣለዉ ይርዮም ኣለኹ ኣብ ቅድሚት ያለውን ግን ድሓን ዝኾነ ተኣኪቦም ኣለዉ መቸም ኣብዘን ዝሓለፋ ውድድራት ናይ ቱር ዲ ፍራንስ ካብ ዝረኣናዮ ኢንተርማርሼ ክሳብ 5 ኪሎ ሜትር ድሓን እዮም ዝመፁ ኣብታ ላስት 5 ኪሎ ሜትር እዮም ፖዚሽን ኣብ መሓዝ ሽግር ዘጋጥሞም ስለዚ ኣብኣ ሓንቲ ካፕተን ሽግር ዘለዋ እዮም እቶም ኣብ ናይ ሎሚ ውድድር ትፅቢት ዝግበረሎም ድማ እዞም ትሪእዎም ዘለኹም እዮም ብዙሓት ተወዳደርቲ ክህልው እዮም ኣብዚ ውድድር እዚ ትፅቢት ዝግበረሎም ማለት እዩ ዋላቲ ፖጋቻ ናይ ብጫ ጥራይ ዘይኮነስ ኣብቲ ናይ ቀጠልያ እውን ፅቡቅ ነጥቢ ሒዙ ዘሎ ጆናታን ሚላን ሓደ ካብቶም ፋቮሪት እዩ ማቲዩ ቫንደርፖል obviously he's going to be a very interesting contender ካልኦት ድማ ነፍሲ ወከፍ ቲም ናይቲ ኩክ ስቴፕ ቀዳማይ ዝኣተወ ንሱ እውን ነዚያ ውድድር እዚያስ ኣሲረላ ኣለኹ ኢሉ ክዛረብ ሰሚዐ ኣለኹ ኣብቲ ውድድር ክጅምር ከሎ so we'll see መን ዝያዳ ከድመዓላይ መን ይክዕወተላ ሓቢርና ክንሪኦ ኢና እቲ ውድድር ማለት እዩ 14.6 ኪሎ ሜትር እዩ ዘሎ እቲ ውድድር እቲ ውድድር ናራእና ክንከይድ ኢና 38 ሰከንድ ተሪፍሎ እቶም ቅድሚት ዘለዎ ክልተ ማለት እዩ ይጎድል ኣሎ እቲ ኪሎ ሜትራት I hope እንተወሓደ ስፕሪንት ክንርኢ ተስፋ ንገብር ቮላታ ዘለዎ ክኸውን ምክንያቱ ፍላት ንቮላታ ኢሉ ዝተገበረ ውድድር ስለ ዝኾነ ተኣኪቦም መፅዮም ናይቲ መዓልቲ ፅቡቅ ዝወዓለ ክዕወተላ ተስፋ ንገብር God willing regarding Binny is a winner of course that's what we wish not ምኒት ቢኒ ተኣምር ክሰርሕ ኢና ንደሊ ዘለና ንፅበ ዘለና ምናልባት ንግረ መንገድና ናብኡ ናይ ቢንና ተፀበና ከለና ናይ ሄኖክ እዚ ትሪእዎ ዘለኹም ድማ ሄኖክ ምሉእ ብርሃን እዩ ትማሊ ዝገበሮ ቅፅበታዊ ውድድር ናይ ብሓቂ ተኣምር ዝኾነ ውድድር ኣርእዩ ቀዳማይ ኮይናት ኢሎም ድማ መበል ሳልሳይ ኮይኑ ብምእታው ብጫ ማልያ ለቢስሎ ስለዚ ሄኖክ ኣብ ቻይና ዝገብሮ ዘሎ ታሪክ ድማ ነፍሱ ዝኻለ ሓጎስ ንሓጎስ ዘሰራስረልካ ዘሎ እዩ just ከም ትሪእዎ ዘለኹም ሄኖክ is doing incredible stuff ኣብ ቻይና ናይ ቢንን ተተወሲኻትና ድማ ናይ ብሓቂ ክንሕጎስ ኢና ማለት እዩ ዘሕጉስ እዩ ክኸውን but whatever happens we support our team ሕጂ 13.30 ሰከንድ ድማ ኣሎ ከርክቡ ዝኽእሉ ይመስሉ ኣለዉ 31 ሰከንድ ኣሎ ትመሪሒ ዘሎ ደቂ ሓንቲ ጋንታ እዮም ክልተ ፈረንሳውያን እዮም ፈረንሳውያን ድማ ኣብቲ ቱር ዲ ፍራንስ ኩሉ ግዜ ዓወት ይደልዮም ኣብ ዓዶም ከም ዝካየድ ዘሎ ቀሊል ግን ኣይኮነን so basically ነቲ ውድድር ከሪአኩም ክፍትን እየ እዚ ናይ ብቐዳማይ ዝነበረ ናይ ክሮኖሜትር ዝነበረ ውድድር ዝነበረ እዩ okay let's see 15 ሰከንድ ይቀርብዎም ኣለዉ ስለዚ 12.9 ሰከንድ 12.8 ኪሎ ሜትር ተሪፍዎም ኣሎ 24 ሰከንድ ድማ ካብታ ቅድሚት ዘላ ጉጅለ ስለዚ
ሓደ የጥቅዓሎ ካብቶም ክልተ ምናልባት ሓደ ደኺሙ ማለት እዩ ሓደ በይኑ ፈንፂጉ ይኸይድ ኣሎ ስለዚ ውልሲ ክወፅዋ ድዮም 12.7 ኪሎ ሜትር ስለ ዘለዎም ከም ትፈልጡ ብቀዳማይ ኣብታ ቀዳመይቲ ስቴጅ ቀዳማይ ኮይኑ ዝኣተወ ያስፐር ፊሊፕስን ኣብ ሳልሳይ ስቴጅ ወዲቑ ድሕሪ ምእላዩ ደቂ ጋንቱ ነታ ቀጠልያ ማልያ ንምምላስ ይፍትኑ ከም ዘለውን ኣብቲ ራንኪንግ ድማ ማቲዩ ቫንደርፖል ኣሎ ካልኣይ ወዲ ጋንቱ እውን ሎሚ ነዛ ስቴጅ እዚኣ ክዕወተለያ ኢሉ ተበጊስሎም 19 ሰከንድ ተሪፍዎም ማለቶም ዝመርሑ ዘለው ስለዚ እቲ ናህሪ ናይታ ዓባይ ጉጅለ ክፃወርዋ ይከኣሉን ኣለው ስለዚ እቲ ሓደ በይኑ ዝሃደመ ግን እቲ ሓደ ወዲቑ እቲ ካልኣይ ግን 21 ሰከንድ ቁርብ ወሲኽላ ኣሎ ስለዚ 21 ሰከንድ ከቢድ ፅርግያ እዩ ንሪኦ ዘለና ኣብ ክልተ ጉጅለ ከምዚ ራውንድ ባውት ረኺቦም ብክልተ ተመቂሎም ይኸዱ ፀኒሖም ኦኬ 18 ሰከንድ ማለት እዩ 11.7 ኪሎ ሜትር ተሪፍዎም ኣሎ ቦይ 15 ናይ ከርክብዎ እዮም 14 ሰከንድ 13 ሰከንድ ስለዚ ብሓደ ክኸዱ እዮም ማለት እዩ ላስት 10 ኪሎ ሜትር ቀሪብና ኣለና ዋው ማይ ስቲ እናበልኩም in the meantime ኣብ መንጎ ቢንያምን ጆናታን ሚላንን ዝነበረ ውድድር ድማ እቲ ዝነበሮም ወጥሪ ዳርጋ ተረጋጊሎ እቲ ጆናታን ሚላን ድማ ኣብ ፅቡቅ ፎርም ከም ዘሎ ኢና ንርኢ ዘለና በይኖም ክልቲኦም ክመፁ ከለዉ ይቅድመሎ ንቢንያም ናይ ሎሚ ግን ባንች ስፕሪንት ስለ ዝኾነ ፖዚሽን ናትካ ኮንዲሽን ናትካን ፖዚሽን ናትካን ኣገዳሲ ክኸውን እስከ ግምታት ናትኩም ቢን ክንደይ ወስዳ ክኾኑ ትብሉ 10 ኪሎ ሜትር በፂሖም ኣለው 10.6 ኪሎ ሜትር ሶሊ ቅድሚት ዘሎ ድማ 10 ሰከንድ ተሪፍዎ ኣሎ ስለዚ እስከ ግምታት ናትኩም ብቀዳማይ እኮ ሓደ ኦልሞስት ረኺብዋ ነይሩ ወድጋሽ ሓባ ዓፅሙ ቁጥሪ ሓደ ኢልካ ኣለኻ ከም ኣፍካ ይግበረልና ቀዳማይ ስታባ ዮሃንስ ከም ኣፍኩም ይግበረልና ከኣርኪቦም ኣለዉ ነቲ ቅድሚት ዝነበረ ፀጉ እውን ከምኡ ቀዳማይ ኢልኩም ኣለኹም ከም ኣፍኩም ይግበረልና ሌትስ ሆፕ 9.9 ኪሎ ሜትር ነቲ ቅድሚት ዝነበረ ድማ 6 ሰከንድ ኦልሞስት ይርይዎ ኣሎ ኣብ ቅድሚኦም ኣሎ ስለዚ ተታሒዙ እዩ እዚ ካልእ ሰብ ንከይሃድም ጥራዩ ሕጂ ጋንታታት ድማ ናተን ኣቃውማ ክህንፅፀን ላስ ኪሎ ሜትር ሓሊፈን ኣለዋ ስለዚ 9.7 ኪሎ ሜትር ወድብ ጋንቱ ንቢንያም ሓደ እኳ ተሪፉሎ ካብቲ ዓባይ ጉጅለ ስለዚ ኣነ ሸውዓተ እንተነይሮም ኮይኖም ሓደ ወዲቑ እቲ ሓደ ተሪፉ ስለዚ 4 እዮም ዝኽእሉ ብምሎም ተለዉ ማለት እዩ and 9.4 kilometer ይብላ ኣሎ and we will see ከመይ ከም ዝኸይድ ክንርኢና ቢኒ maybe የሰራስረና ኸውን ሎሚ you never know we'll see 9.2 kilometer ይብላ ኣሎ so 9 kilometer ናይ ወዲ ቢንያም ወዲ ጋንቱ ድሕሪት ትርኢ ኣለኹ ካልእ እውን በይኑ ከጥርፍዎ እዮም መስለኒ ሕጂ እውን ኦኬ ቢኒ ድሓን ዝኾነ ፖዚሽን ሒዙሎ ይሪኦ ኣለኹ ብቅድሚት ቀዲሖም ኣለዉ ደቂ ጋንቱ ግን ብዙሕ ምስ የለውን ክገርመኩም ንሱ ምስቶም ናይ ሊድል ትሬክ ተፀጊዕ ኣሎ ስለዚ ያ ኖ ምስቶም ኣልፓሲን ናይ ጋንታ ናይ ማቲው ቫንደርፖል ምሶም እዩ ሒዙ ዘሎ
توم ليدل تريك كلهم كم غانتات مولن 8.2 كيلومتر እዩ ስለዚ ፖዚሽን መሓዝ ፀቢብቲ ፅርግያ እናፀበበይ ዝመፅእ ዘሎ ጋንታ ይሃሲቡ ኣለዉ ያ ብርግፅ ቶም ሚለር ኣሎ ድዩ ዳ ዋላ እንታይ ዳ እዩ የስ ኣሎ እቲ ብቀዳማይ ቀዳማይ ዝወፀ እውን ናይ ኩክ ስቴፕ ማለት እዩ 9.8 ኪሎሜትር ቢንያም በይኒ ዘሎ ክገርመኩም ወዲ ጋንቱ ቅድሚኡ ገለ ይርኢ የለን very sad again 7.6 kilometer so cross your fingers it's getting very serious now serious ዝኾነ ኩነታት ንርኢ ኣለና እስከ ሪሻፍል ምንቅስቃሳት ንርኢ ኣለና ሜቢ ወዲ ጋንቱ መስመር ቀይሩ እንተመፀ ጋንታታት ቦታ ንክሕዛ ይጎያ ኣለዋ አየየየየ 7.3 kilometer ንርኢ ኣለና all right መራ ፀቢብ ፅርግያ እዩ ክገርመኩም ኣመና ፀቢብ ፅርግያ ኢና ንርኢ ዘለና ኣመና ፀቢብ ፅርግያ እቶም ጋንታ ናይ ኣልፓሲን ማራዮም ኦርጋናይዝድ ኮይኖም ዘለው oh boy yeah ቢኒ not in a very good position ደሓን ዝኾነ ፖዚሽን እዩ ዘሎ ግን ሓደ ወዲ ጋንቱ ይርኢ ኣለኹ ኣብ ቅድሚኡ ሕጂ ሓደ ወዲ ጋንቱ ኣብ ቅድሚኡ ስለዚ ሓንቲ ኣንጎሎይት ወይለው 6.6 kilometer okay ኣልፓሲን ምልእቲ ጋንታ ቤላ ፖዚሽን ሒዛ ትኸይድ ንርኢ ኣለና ናይ ዮናታ ሚላን ኣበይ ኣላ ይሪኣ ኣለኹ እንታ ሊድል ትሬክ ሕማቅ ኣንጎሎታት እዩ እዚ ምውዳቕ እውን ከጋጥም ዝኽእል እዩ okay 6 kilometers exactly ሕጂ so where are you Binny okay ቦታ ንምሓዝ ብዙሕ ቅድድም እዩ ዝካየድ ዘሎ it's very ተፍራሓካ እዩ እኒ ብሓቂ ሸቐልቀል ትበልካ ወዲ ጋንቱ ንቢኒ ይርኢ ኣለኹ ስትሬት ምስ ቢኒ የለን ግን ኣሎ ኣብቲ ቅድሚት ኣሎ እዩ ሓደ 5 ኪሎሜትር 5.3 ኪሎሜትር ከምተን ካልኦት ጋንታታት ተኣልፓሲን ትበሃል ጋንታ ናይ ቲያስፐር ፊሊፕሰን ከመይ ተጠርኒፋ ኣላ እንተ ትሪኡ ትግረሙ ኢኹም ወዲ ጋንቱ ንቢንያም ሒዝዎ በይኑ መፂኡ ኣሎ ክልተ ኣለዉ ሓደ ወዲ ጋንቱ ኣሎ ስለዚ ፅቡቕ ዝኾነ ፖዚሽን ምስቲ ናይ ኣልፓሲን ተፀጊዖም ኣለዉ ስለዚ እዚኣ ፅብቕቲ 4.9 kilometer ኢና ዘለና cross your fingers let's hope for the best oh yeah 4.7 kilometers okay let's see 4.6 kilometers still 4.5 ሊድል ከም ሊድል ትሬክ ብካል ሸነኺሩ ኣለኹ ሊድል ትሬክ ብዙሕ ይርዮም ኣለኹን እንታይ ዳታ ቢንበና ኣሎ ዳ እቲ ወዲ ጋንቱ ፖዚሽን ዘይብሉ ይርኢ ኣለኹ okay
ኣልፓሲን ሙሉእ ብሙሉእ ቅድሚት ኣለዉ ተገቲሮም ኣለዉ ፅቡቅ ዝኾነ ቦታ ሒዞም ንሓትሕዶም እናተሰሓሓቡ እናተበራረዩ ፅቡቅ ፖዚሽን ሒዞም ኣለዉ 3.8 kilometer. Okay. All right. 3.6. ቢንያምን ወዲ ጋንቱን ኣብ ፅቡቅ ቦታ የለውን ግን ስቲል ደቂ ጋንታ ኣለዉ ናይ ቢንያም ግን ፅቡቅ ቦታ ይሓዙን ኣለዉ ምናልባት ግን ግዜ ኣለዎም ቦታ ክረኽቡ ፈግፊጎም ገለ ነገር ክወፁ እንትኾይኖም .1 kilometer. ናይ 3 kilometer ማርክ ሓሊፎም ኣለዉ So people, let's hope .9. Okay, where is Bini right now? .7 kilometer. ቢንያም ኣብ ቅድሚት የለን ግን ይሪኦ ኣለኹ ጆናታን ሚላን ፅቡቅ ቦታ ሒዙ ኣሎ ጋንቱ መፂኦም ኣለዉ ሒዞሞ ንቢንያም ሒዙ ከምፅኦ ይፍትን ኣሎ 2.3 ኪሎሜትር ሒዙ ከምፅኦ ይፍትን ኣሎ ወዲ ጋንቱ ኣሎ 2.1 ኣሎ ስቲል ግን ሓደ ፅቡቅ ዝኾነ ፖዚሽን ኣይሓዙን ኣለዉ ቦይ 1.9 let's hope ቢኒ ኣሰንብዶም Okay. 1.6 ዳርጋ ተፈላለዮም ኣለዎ ክትብል ትኽእል ኢኻ ቅድሚት ዘሎ ሲ ኣድቫንቴጅ ኣለዎ ጋንቱ ፅቡቅ ጌሮም ፈንቲቶም ኣለዉ ጆናታን ሚላን ቅድሚት ኣሎ ምስ ጋንቱ Wow. 1.2 ኣታቶም ጋንታ ናይ ቢንያም ሒዞም ዘይቀርብዎ ቁሩብ ብፍላይ ኦኬ ቢንያም ቁሩብ ከምፅዎ ይፍትን ኣለዉ ዋላ ሓደ የለን በይኒ ዝፍትን ደሎ መፂኻ ክትሕግዞ በይኒ ይመፅእ ኣሎ ቢኒ ፖዚሽን ይሕዝ ኣሎ ቢኒ ቅድሚት ይመፅእ ኣሎ ክኣፅዎ ዳ እምበር ወይ ምጉናፅ ዘለኻ እዋይ 700 ሜትሮ ተቢኒ በና ኣለኻ ደኣ ኦ ማይ ጋድ ቢንያም ኣብ ፅቡቅ ቦታ የለን ግን ድሮ ከይዶም ቢኒ is not in a good position right now ከም ገለ ኢሉ ወፂ እንተደይ መፅዩ ቶም ኣልፓሲን ከምኡ ድማ እቲ ጆናታን ሚላን so እቲ ስፕሪንት ተጀሚሩ ኣሎ I don't see ቢንያም ቢንያም ኣይተዓወተን ቢኒ ተዓወተን unfortunately top 5 ከማን ኣያተወን sorry ጋንታ የብሉን ቢኒ it's official ምሕባእ ዘድልዮ ይኮነ ወላ ገለ ዘድልዮ ይኮነ so there's nothing ጆናታን ሚላን ቤላ ዝኾነ ጋንታ ሒዙ መፅዩ
ያ ሊትል ትሬክ ቤላ ገይሮም ሒዞም መፅኦም ቀዳማይ ኮይኑ ድማ እዩ ስለዚ this is about team and ጋንታ ዘለዎ ፅቡቅ ገይሩ ይዕወት ኣሎ I think Binyam has to decide. I mean, Intermarché like ولا حنت كحجزوا يكالون بينخا وتيخا بوتا حيسكا توداديركا نكتعوت كلتا سلسة قانتاتات ملو نتقدمي تقوتاصيرو مو ناخذو خلو توداديرك عوت هيكلني ስለዚህ I'm sorry the reality is very very sad yeah كم نريو ዘለና ምናልባት ስፕሪንት ተተመሊስ خريكم my goodness ተወዳዳሪ ዘይብሉ ጆናታን ሚላን ቤላ ገይሩ አቲዋ ገፊሕ አክፊሑ ማለት እዩ my goodness ቀጠልያ ማልያ almost ሰኪር ገይርዋ ኣሎ ሕጂ ስለዚ ሰቲ በዓል ቀጠልያ ኣብዚ ዘሎ ምስ ቢንያም ነዚ ኣብ ቅድሚት ዝነበረ ሰብ ትሪእዎ ዝነበርኩም እዩ ፅቡቅ ገይሩ ኣትሎ ያ ስለዚ ያ ጋንታ የብሉን ሓቅኹም ኢኹም ኩልኹም ኣብዚኣ ሕጂ ምሳኹም ኣለና ነነዊሕ እዋን دحانيهم دو قالوا دو نبل نيرنا but this is obvious sprint خجبرا بتاعو جلي متصالو دحري صبو غير كاكا تبصو زي تخل كاين كاكو لغزي بعلونا مصه بوتا رخيبو كوداكا زكالا يكونن يا ميلان بينيام فراري ولو مفرراح دي يكون مالت سلون ديغن ቦታ ፅቡቅ ገይሩ ሒዙ ዝመፅእ ዘሎ ስለዚ ግርማይ መፅኡ ነይሩ ግን ተቋሪሙ I don't know okay let's play back ክንሪኢና ዝኾነ ድሕሪ ኣጋጢሙ ኣሎ እዚ ናይ ጋንታ ይኮነን okay well ናይ ሎሚ ዮናታን ሚላን ኣብላልነት ኣብ ልዕሊ ቢንያም ክንብል ኣይንኽእልና ቢኮዝ ቢንያም ኣብቲ ናይ ስፕሪንት ጠቕላላ ኣይነበረን ስለዚ so there is another chance tomorrow and based on that ጆናታን ንፍዑ እዩ ምባልኩም ሓደን ድግን ቢንያም ካስ ኣትሊስት ኣብታ ላስት ኪሎ ሜትር ኣነ ክሪኦ ከለኹ ኣብቶም ቅድሚት ዝነበሩ ካብ ድሕሪት መፅኡ ክወዳደር ካሊእ 2 ኪሎ ሜትር ካብ ዝኸውን ጥራይ ጆናታን ሚላን ኣብ ቅድሚት እዩ ነይሩ ስለዚ ካብ ቅድሚት መፅኢኻ ስፕሪንት ክትገብርን ቢንያም I think ሎሚ ቶፕ 10 ከማን ኣያተወን ስለዚ he's not even in top 10 ሎሚ it's a little bit sad but ካልኣይ ኮይኑ ካኣቱ እኮ ይኽእል ነይሩ ጆናታን ሚላን ጥራይ እኳ ኣይኮነ መወዳድርቲ ዘሎ ብዚ ማለት ካልኣይ ኮይናት እዩ ነጥቢ ከፅበብ ይኽእል ነይሩ I think this year ወላ ዓመ እውን ናይ ኣብጀካ ውሕዳት ጋንታ ኣብ ውሕዳት መድረኻት ኢንተርማርቸ ከም ጋንታ ፍሉይ ፀወታ ንቢንያም ዘፃወትሉ ኣብ ሓንቲ ጥራይ ኢና ርኢና ኣብ ካልእ ብዙሕ ኣይነበሩ ናይ ዓመ ግና ፀቢቖም ይሕሹ ሕጂ ግን I think ታናይ ቀጠልያ it's not going to be easy for ቢንያም now ግን ሓንቲ ስቴጅ እንተዝዕወት ነይሩ it would be very very nice ሓንቲ ስቴጅ ክዕወት ዕድል እንተዝረክብ ነይሩ ንሳ መሓገዘት ነይራ ግን it's not going to be easy for him now because እቲ ጆናታን ሚላን ከዓ ናይ ሞራል ብለልትነት ኣብቲ ኢንተርሚዲየት ዝነበረ እውን ንሱ ሒዝዎ ነይሩ ነጥቢ እስከ ክሰምዖ እንታይ ኢሉ
እንታይ ይብል ኣሎ ጆናታን ሚላን ዛረብ ፀኒሑ ኣብቲ መጀመርያሲ ፅቡቅ ኣይነበርካን እንታይ እዩ ፀገም ነይሩ ኢልዎሲ ኣይ ተረዳእናን ነቲ ጋንታን ኣነንሲ ነቲ ውድድር ፅቡቅ ጌርና ኣየንበብናዮ ነርና ሕጂ ግን ፅቡቅ ዝኾነ ውህደት ፈጢርና ኣለና ተረዳዲና ኣለና እቲ ኩነታት ኣንቢብናዮ ኣለና ብምባል እዩ ዝገልፅ ዘሎ ስለዚ ሕጂ ኣብ ፅቡቅ ኮንዲሽን ስለ ዘለኹ ነቲ ኩነታት ፅቡቅ የንብብ ኣለኹ እዩ ዝብል ዘሎ ናይ ብሓቂ ብጣዕሚ ተሓጒሰ ነዛ ውድድር እዚኣ ፅቡቅ ስምዒት ነይሩኒ ፅቡቅ ሓይሊ ነይርኒ ፅቡቅ ቦታ ሒዘ ነይረ ቀልጢፈይ ተበገስኩ ናብቲ ስፕሪንት ኣብ ዘድልየኒ ግዜ ተበጊሰ ነታ ዓወት ድማ ክረኽባ ክኢለ ይብል ኣሎ ጆናታን ሚላን ስለዚ ፅቡቅ ኣሎ ወላ ኣብቲ ኢንተርሚድየት ክትሪኦ ከለካ ንቢንያም ብዙሕ ይቅድመሎ እዩ ሓቂ ንምዝራብ ሓደ ካብቲ ብቅዓት ኣብቲ ናይ ኣነ ክሪኦ ከለኹ ኣብቲ ኢንተርሚድየት መብዛሕትኡ ግዜ ውሑዳት ኮይኖም ስለ ዝመፁ እቲ ብቅዓት ኣብኡ ትሪኦ ኢኻ ስለዚ ኣብ ዳርጋ ሙሉእ ዓመት እውን ጌጋ ይኽእል እምበር ጆናታን ሚላን ኣብ ፅቡቅ ፎርሚ ነይሩ ብዙሕ ፖዲዩም ዝደየበ ቀዳማይ ኮይና ብዙሕ ውድድራት እውን ዝዕወት ዝነበረ እዩ ስለዚ ኣብቲ መጀመርያ ኣብያቶ ነይራ ሕጂ ግን ሂዝ ባክ ኢን ትራክ ሜይቢ ያስፐር ፊሊፕሰን ኣብዛ ዓመት እዚ ከመይ ነይሩ ኣይከታተሎን ነይረ ኣነ ግን ኣብዚ እዋን እዚ ኣብ ፅቡቅ ኣቃውማ ከም ዘሎ ቀጠልያ ከምኡ ድማ ስቴጅ ተዓዊትሎ ስለዚ እዚኣ ንሞራሉ ኣፀቢቓ ኣገዳሲት እያ ክትከውን ኣይ ቲንክ ናይ ነጥቢ ጋብ ድማ ክሊርሊ ፅቡቅ ዝኾነ ጋብ ገይሩሎ ምክንያቱ ቢንያም ዝኾነ ስቴጅ ስለ ዘይተዓወተ እቲ ናይ ነጥቢ ኣብ መንጎም ዘሎ ፍልሊ ኣፀቢቑ ክዓቢ እዩ ካልኣይ ድማ ኣብ ቶፕ 10 እውን ስለዚ እያ ተወሎሚ እቲ ዘሎ ውድድር እቲ ጋብ ክዓቢ እዩ ግን ፅባሕካ ስለ ዘሎ እቲ ውድድር ዝተወደአ ውድድር እዩ ኢልካ ክዝረብ ዝኽእል ኣይመስለንን ዌል ቢኒ ተስፋ ክቆርፅ ዝኽእል ኮይኑ ኣይስማዓንን ሂ ዊል ኦልዌይስ ትራይ ኣገን ኣን ኣገን ስለዚ እታ ናይ መወዳእታ ስፕሪንት ረኺቦም ኣለዉ እስከ ቲም ናተይ ይሰዱለይ ኣለዉ ምናልባት ንፅርቲ ሃይ ኳሊቲ ኮነትን ዘላ ግን I see they send me one video خليت يستقد حاكم سألكم يحجي زين نيرن تنلاس سبرينت عادم ويلن يند مساس لذي So intermediate sprint ዝነበረ እዩ እዚ ኣብቲ መንጎ ዝነበረ ስፕሪንት ነይሩ ስለዚ ከም ትሪእዎ ዘለኹም ኣብዚ ናይ ኢንተርሚዲየት ስፕሪንት ዝነበረ ሎሚ ንቢንያም ፅቡቅ ገይሩ ዓብሊልዎ ነይሩ እዩ ንኩሎም እውን እቲ ጆናታን ሚላን ማለት እዩ ንኩሎም ዓብሊልዎም ነይሩ ስለዚ ኣይ ቲንክ እቲ ኮንዲሽን ናይ ዮናታን ሚላን ዘከራክር ኣይኮነን So well حنت قلنا الله بزيا نعاقاتكم إلى زغرب كوا زحقوست من زيا سمعوا اسكي Henog won the stage this morning in Turkinkai. He's 4 seconds down on the GC. Any message for him? Yeah, cheers mate. I'm super happy when I hear this morning he get the victory. So, but I'm really looking forward he can win the GC and keep focused and keep doing good, Henog. Cool, man. Henog won the stage this morning in Turkinkai. He's 4 seconds down on the... ኣብዚያሲ እንታይ ኢሎም ሓቲቶሞ ሄኖክ ወዲ ዓድኻ ኣብ ቻይና ይዕወት ኣሎ ጂሲ ድማ ናይቲ ብጫ ድማ ተዓዊቱ ኢሎም ዝበልዋ ኣብ ውድድር እናጀመረ ሄኖክ እንኳሓጎሰካ ቤላ ጌርካ ብጫ ወሲድካ ተዓወተላ ኣምላኽ ሓግዝካ ናይ ብሓቂ ዘሐጉስ ብምባል ሞራል ዝህብ ንሄኖክ መልእኽቲ ሰዲድሉ
ኣብ ኤክስ ውን ፖስት ገይረ ያለኹ ኣነ እንታይ ኢለ ፅሒፈ ውን ፅነ ኢለ ከረየኩም እየ ግን እዚ እቲ ሰለብሬት ክገብር ከሎ ዝወፅእ ዘሎ ናይ ጆናታን ሚላን ማለት እዩ እዚ ነይሩ እቲ ሎሚ ዝተዓወተ ስለዚ this is where he celebrates and Lidl Trek by the way Lidl Trek ትፈልጥዋ እንድር ኮይንኩም ጋንታ ናይ ኤማ እያ ስለዚ ወዲ ዓድና ኤማ ወላው ካብቲ ውድድር ይሳተፍ እንተዘየሎ ናቱ ዓወት ውን ንርኢ ኣለና ስለዚ ይደግሞ ኣሎ ቢኒ ጠቕላላ ኣይፈተነን ሕጂ ስሎ ሞሽን ይደግሞ ኣሎ ቢኒ ኣብቲ ስፕሪንት ጠቕላላ ኣይፈተነን ሎሚ so basically እቲ ንሪኦ ዘለና ዓወት ናይ ጆናታን ሚላን ምናልባት ደኺሙ መፅኡ ክኸውን ይኽእል ቢንያም anyway ከም ንሪኦ ዘለና ናይ ሎሚ ኣይሰለጠቶን I hope ኣብ ካሊእ ክትሰልጦ ተስፋ ንገብር ኩሉ ግዜ ኣቲኻ ትዕወት ማለት ኣይኮነን some days you win some days you lose ስለዚ ቶም በዓል ምዝዳሃሎ ብላብላ ትብሉ ዘለኹም ኣብ ሜዳ ዘይወዓለ ኩሉ በልሕ እንዲዮም ኢሎሞ ኣብ ጎልጎል ዘይወዓለ ኩሉ ሓያሊ ዝቕየር ስለዚ ኣብታ ንሱ ዝወዓላ ስለዘይወዓልና ናይ ብድዐ ዘረባ እንተገደፍና ፅቡቕ እዩ ምናልባት ስምዒታትኩም ዓወት ተፀቢኹም ስለተ ሓሪቕኩም ክትኮኑ ትኽእሉ ኢኹም I get it but ቢንያም did what he can ታትካሎ ገይሩ ታትካሎ ድማ ምናልባት ሎሚ ኣይዓወተትን ኣብ ካልእ ግዜ ድማ ዓወት ከተምፃልና ተስፋ ንገብር ቢኒ ዝገበራ ብኣይ ወገን it's a good thing he tried his best ኩሉ ግዜ ትዕወት ማለት ኣይኮነን some days you win some days you lose ስለዚ Henog won the stage this morning Victory, so but I'm really looking forward. ኣብ ኤክስፖስት ገይረ ነይረን ተረኺበያ ከበኩሜ ናይ ሄኖክ ዓወት ዝምልከት ስኻትኩም ውን ፖስት እንተትገብርዋ ደስ ምበለኒ if I can find there was a post ኣነ ሄኖክ ትምልከት ኢለ ፅሒፈያ ዝነበርኩ ነይራ I find it I'm gonna share it here Henog won the stage this morning in Turkinkai. He's 4 seconds down on the ኣብዚ እንታይ ኢለ ፖስት ገይረ ነይረ ኤርትራን ኤክሰለንስ ኦን ቱ ፍሮንትስ ኢለ ፅሒፈ ነይረ ኤርትራውያን ኣብ ክልተ ውድድር ዘሐጉስ ውፅኢት የብፅሎ ቢንን ቢንያም ከምኡ ድማ ሄኖክ ኢለ ስለዚ ተወዳደርቲ ናትና ናይ ብሓቂ ብዓለም ደረጃ ዝሕጉስ ተቐባልነትን ብቕዓትን የርዩ ከም ዘለውን ንኣሽቱ ወለዶ ድማ ዓበይቲ ኣብነታት ይረኽቡ ከም ዘለውን ቢንያም ኣብ ቱር ዲ ፍራንስ ሄኖክ ድማ ኣብ ቻይና ዝግበር ዘሎ ውድድር ኣብ ፈረንሳን ኣብ ቻይናን ፅቡቕ ዝኾነ ውፅኢት የምፅኡ ከም ዘለውን ኣብ መንጎም ዘሎ ፍቕሪ ድማ ነቶም ንኣሽቱ ወለዶ ተስፋ ዝህብ ምዃኑን ተስፋ ንገብር ድማ ኣብ ቀረባ ግዜ ተወዳደርትና ከምዚ ዘለዎም መንፈስ ሒዞም ናብ ዝበለፀ በፂሖም ዓወት ንዓወት ከድርሩና ተስፋ ንገብር በቲ ኮይኑ በቲ ሎሚ ኣይ መዓልቱ ነበረትን ቢኒ ኣብ ካልእ መዓልቲ ድማ ተሐጉሰና ምዃኑ ንተኣማመን ኢና so congratulations ጋንታ ቢንያም ቲፌዞ ናይ ቢንያም ወላይ ተዓወትናን ኢልና ተስፋ ንቑርፀሉ የብልና ብቢንያም ኩሉ ግዜ ምስ ኮራዕና ኢና እንኳ ሓጎሰካ ቢኒ ካልእ ኣጋጣሚ ድማ ከም ትድብሰና ንፈልጥ ኢና ንሎሚ ኣይሰለጠን ኣብ ቢንያም ኣብፅሑ ለይ እንኳ ብሰላም ወዳኻ እንኳ ብሰላም ዝኾነ ይኹን ነገር ከየጋጠመካ ናብዚ ውድድር መፃኻ ኣብ ካልእ ኣጋጣሚ ብዓወት ክትድብሰና ምዃንካ ንፈልጥ ኢና ስለዚ ብፍፁም ተስፋ ንቆርፅ ጋንታ ይኮንናን ዘለና ሃልካ ሎሚ ተዓወትካን ፅባሕ ክትዕወት ኢኻ ስለዚ ናብቲ ናይ መወዳእታ ምዚኣ ደርፊ ክገድፈኩም እየ ድሓን ኩኑ ፅፅብቑ ኣብ ካሊእ ውድድር ድማ ከነመሓላለፍ ክንፍትን ኢና ይቕረታ ላይፍ ከነመሓላልፎ ዕድል ኣይረኸብናን I am from Bini with the girma. Hi, I am from Bini with the girma. Bologi kawati khaqdama. Marit kayir kaya hamla hamla. I am from Bini with the girma. Lalo lalo la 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 la. Ab Italy soketam nekalo. Ma ferenza hatrik serih kalo. Furtis katu wat kama kolom. سلم فتو حبري ككلو يريتراوني لهم تكريمهم أفريقيا وين كلهم تحبينهم لالو لالو لالا قلب تاجرة قلت عدا هاي تغلس عتياتو بتميدا زي فلت كم زلوت أورا تونا كم نفاس وبلا
سطحكايو ما بتماك الميدا ما تنقري نعخا ولدا لالوي لالوي لا لا حالا بايدا تبهلا ود نقاش جاكان تندا تبهلا ود قبرو وفيا قوقاب قبل عماميرو زيد قمتي فزنديو تفتيرو داني تيدا تبهلا تادسيتي كلاتهم بحابرا دكي إري معرف تغير له معرف عالم بيني مستولدت زيد قم تا فيديو ناي موداتا كفارق يبلكم على لخو يغرتا زيالاتكم تا ناي موداتا فيديو دونجيا متياتني مغنيات دونجيوم سلو موشن سلو زقبرو زياتا ناي موداتا كيلومتر ياراي وابلو كم زيات تمثل نيراتا تسماق بشكليتا تا ناي موداتا نديا تبغتي Trenton leading out now. Dainese on the wheel. Wout van Aert is going to go for the sprint as well. He is 1,000 metres of racing to go on this 8th stage of the Tour de France. Big move by Pavel Bittner. Attack on the left-hand side. Like Gregoire. Is that Penouet or is that Gregoire? I'll tell 92. you it is. It is going to be Lewis Askey. Lewis Askey is up there for the team of Groupama, being led out. So Askey is trying to get involved in the mix. 570 metres to go, but the arrival now of Mathieu van der Poel with a big rush. Right-hand side, it's Pascal Ackermann. Jonathan Milan moves across onto the wheel of Caden Groves. Wout van Aert is still there. Here goes Jonathan Milan. Oh, he went to go and then decided it was too early in this wind. He's decided. Here goes the sprint now. Jonathan Milan firing to try and win his first ever stage of the Tour de France. Wout van Aert's going to challenge Jonathan Milan, but it is going to be no doubt the Italian sits up confident, wins stage number 8, the first stage win in the Tour for Jonathan Milan. Trenton leading out now. Dainese on the wheel. Wout van Aert is going زيادة ناي موداتا زنبرت يا سلازي تا ناي موداتا ريقهم مالهم أقاتامي دونجيوم يماوتيوم ما تا ناي موداتا سيشن يقرصوا يمكن دونجيوم يمزمتوا كم تري وزلهم تي جوناتا ميلان very very strong form كم زلوا ناي مجمريا stage win of Tour de France ياناتو سلازي yes نيوز على دحراي كم سألكم يا أقاتامي وداهم سلسلهم anyway we are happy with Vinny. Congratulations, Vinny. Whether you win or lose, we are always on your side. نرفع أنت بس خلف قولكم كتسلو. ساتات ديو نايسو ساتات نايس مانات ديو نايتس عتات بنفتيرو لكوز إوانات وتسي تاريخيو ناي زمانات زشقليو تشقليو أتقل كله زلب شتات دابتغ كابت ماكلهم ويزو خورنو كي لحتت كي تنكف أنا زفرحو بعدي فلتو زقرميو موداتا اتزي من فولاتا اهاي فولاتا اهاي ابت فولاتا اهاي زي من